إذا هاجر زيا أزيا صفاح كم مخنا استلعله 14 استفلالي عينتها قطعة ساعات تتكم تقلال صفحات مريتا كاب بلوتو تبهال بلانيت زعابيو اتنبينا حيزاتو زلا صفحات مريت دما نعسرت ميتاويت كاب تقلال صفحات مريت عالمنا يسيشفن ولا دقا هاجر تخنبر بصفحاتا جن مس أهجور دبوب أمريكا معرخوينا نأهجورات إيروبا أستراليان أنتاركتيكان دمات بلتن بسنكي زرقحقا أب كلت أهجورات مالت أب إيشيان إيروبان سلتركب كا يوريجيا بمبال زتصوع والو مستنفت إيمان كرهباي خلاني لنا كنجمتن زي نخل نروي تشاينان أمريكان دوب التواسن هاجريا ቋንቋና ንሃገራት በአንስቲያዊ አጽዋውዓ ስለዝጽውዕ እዛ ሃገር ብምባል በአንስቲያዊ መጽውዒ ጽውዕና ያንበር ዜጋታታስ ብተባዕታያዊ አጽዋውዓም ዝጽውዕዋ ወላደ ሃገር ሩስያ سلامتا يرسعنان فتوات تخطاتلتي مستيات عالم نلوم دما مقصلتا نايتينا باخم نبلو زلنا نستفل عليها هاجرات زدهسس مدبن حيال كومينيستاويت هاجر روسيا زدهسس مدب حيزنا متئنا لنا سناي مكتتال مبزحتنا نكارت عالم زرقحنا سلن ريون ان حسبون اب مونغو امريكان روسيان معلتات زوسد قعزو زلويز مسلنا انت خنقن مدري كبابيا كارتا أدما نزيز مثل أمونغو روسيان أمريكان زلو رحكات دما 3.8 كيلومتر ترايو إزي داياميد أمريكا خوينو إز دما داياميد كوينو جنكا روسيايو أمونغو زن كلتا بداياميد زفلت عدسيتات زلو رحكات 3.8 كيلومتر ترايو سلزي أبناي روسيا داياميد كوينكا نناي أمريكا داياميد أما عديخا كتريات خليخا مالتيو إذن دسيتات جن نايواننت هاجرات فللي تراي زي كونه ناي جزي ويدما ساعات فللي ونالون حجي أبتاني أمريكا داياميد قدام لك ساعات 10 تغلطة نايك أترلون بل وحدات دقائق تقوعيزنا نابناي روسيا داياميد مسن خيد جن ننفسنا أبسنبت ساعات شاعات نايك قدم قطرينا نرخبا ولا دقا أمونغو كلتين دسيتات زلو فللي كابر 4 كيلومتر زوحد انتخنا أبمونغو أنجن ناي 21 ساعات فللي يزلو قدم جزي نزن كلتا داياميدات نحاد حدوم زقراربو أزماد هزبتات يوم زنبرو لنيرم اسكيمو ويدما إنوبيات دمايم زبهالو بغندو أب سمينا والتا أب زوبا سايبيريا غرينلاندن كندان زركبو هزب دمايم لومي أبناي أمريكا دسيت داياميد 8 زبتحو هزبي اسكيمو زنبرو خينوم أبناي روسيا داياميد جن بومباتات تسكمون تزي كوينو سلمايان سبات أي نبرونيم أب جزي زحل كينات من البعض أمريكا وكينات انتخافيتات لنا أب فنش أو كينا منتخن واقع بمباليوم سراويت روسيا نتوم نايشو نبرتناي روسيا داياميد نتوم دسيت بمقداف ناب كال كفالة هاجر كم زقعزو زقبروم اتاناي أمريكا داياميد بصفحاتا كابتاناي روسيا نقس زبلت سلازخونت نقشتي وي ليتل دياميد تباهيلات تتصوع أب أمريكا أب جزءات ألاسكا دما تركب أبزا دسيت ترجع يخون مكينة يلن اتشوعات 40 كيلومتر زي صفحات مريتا مولو بمولو كبهال بزكال بجرانايتن كوارتيزن زبهال كوحي استشفنيو ليتل داياميد مس أمريكا بهليكوبتر رايات رخب اتا دسيت نخت نبرلا متشئت بزي مخانان تعناو تقامات كسعب زخل أكبابي سلزلوان بزح سباي نبرلان يخون نبر نعلم ناس تتأين وان كمسلو 8 سبات نخل تقامات زادسيت تتأويرهم أب داياميد ينبرو حجي أب مبرقاوج أف روسيا أب دوب أمريكاينات أنيحنا قعزونا نابشنخ معراب مسن نقبرو حد زي لمود بوتا ويدوب كنرأ نخل كابت معراباوج أف كان دخفال روسيا زبق على البوتا أستاد 370 كيلومتر رحيقو نهاجرات بيلاروس لاتفيان ليتوانيان سجرو حد نبينو استدكونا حد مليون نبر تزلوو ناي روسيا جزءاتالو كالينينغراد ما يبهل إزبوتا 15 كيلومتر صفحاتالو قدم كال أيكينات عالم أكال جزءات جرمن ناي زنبرت بروشيا رأس كتما زنبر خينو سمودما كونيغسبرغ يبهال نيرو جرمن أبكال أيكينات عالم تسعرت
ኣብ ግዚኡ ጥቡቕ ዝምድና ፈጢረን ዝነበራን ነቲ ንጀርመንን ኪዳን ኣክሲስን ዝሰዓረ ኣላይድ ኪዳን ዝመስረታ ኣሜሪካ ሕብረት ሶቪየትን ዓባይ ብሪጣንያን ብምስማዕን ግዝኣታት እታ ዝተሰዓረት ጀርመን ፍርቁ ንፖላንድ ፍርቁ ድማ ንሕብረት ሶቪየት መቃቐልኦ ኣብቲ ግዜቲ እዘን ሎሚ ነፍሰን ዝኽኣላ ሃገራት ኮይነን ኣባላት ሕብረት ኤውሮጳን ኔቶን ኮይነን ዘለዋ ሊትዌንያ ኢስቶንያን ላትቪያን ኣካልታ ዓባይ ሕብረት ሶቪየት ነይረን ስለዝኾነ ድማ ኮኒግስበርግ ንሕብረት ሶቪየት መሃብ ኣብ ልዕሊ ሰፊሕ ግዝኣታ ሓንቲ ጭራም መሬት ከም ምውሳኻ ይሕሰብ ስለዝነበረ ጥቕሙን ጉድኣቱን ከሰላስሎ ዝኽኣለ ማንም ሰብ ኣይነበረን ሩስያ ድማ ንኮኒግስበርግ ናብ ግዝኣታ ናይ ምጥቕላል ዕድል ምስ ረኸበት ብቕልጡፍያ ነቶም ኣብኡ ዝነበሩ ጀርመናውያን ኣባሪራ ሩስያውያን ዜጋታታ ዘስፈረትሉ ነቲ ስፍራ ድማ ካሊኒንግራድ ዝብል ሓድሽ መፀውዒ ስም ኣጠመቐቶ ሚካኤል ካሊኒን ኣብ ሕብረት ሶቪየት ኣብ ናይ 1917 ሰውራ ቦልሾቪክ ኣብ ተራ ዝነበሮ ናይ ቀረባ መሳርሒ ለኒን እዩ ነይሩ ዓለምና ግን ተቐያያሪት እያ ነገራት ድማ ንኽቀያየሩ ብዙሕ ግዜ ይወስደሎም እዩ ድሕሪ ካልኣይ ኩናት ዓለም ሶቪየትን ምዕራባውያን ሃገራትን እቲ መስሪተንኦ ዝነበራ ምሕዝነት ክሕርፍፍ ብዙሕ ግዜ ይወሰደሉን ኣብቲ ብዙሑል ኩናት ዝፍለጥ ግዜ ድማ ክልተ ፀግዒ ብምሓዝ ንሓድሕደን ክተፋነና ጀምራ ወላድኣ ክልቲኦም ወገናት ድፍረት ረኺቦም ናብ ውግእ ከምርሑ እንተዘይከኣሉ ንሓድሕዶም መፃወድያ ካብ ምትእልላምን ጉድጓድ ካብ ምፍሓርን ግን የዕሪፎም ኣይፈልጡን እዮም ነይሮም ዕድላይ ገበረትን ድማ ሕብረት ሶቪየት ኣቐዲማ ኣብቲ ዝተኣለመላን ዝተፋሕረላን ጉድጓድ ወደቐት 1991 ዓመተ ምህረት ፈሪሳ ሓመድ ድበኣ ምስ ተፈጸመ ድማ ሊትዌንያ ኢስቶንያን ላትቪያን ዝተባህላ ካብ 1940 ሒዛ ብሓይሊ ተቆጻጺራተን ዝነበረት ግዝኣታታ ናይ ገዛእ ርእስና ሃገሪና ክንመስረት ንደሊ ብምባል ንወላደ ሃገሮም ሕብረት ሶቪየት ገዲፈን ሃገረን መስረታ እታ ድሕሪ ስዕረት ጀርመን ኣብ ካልኣይ ኩናት ዓለም ብሓገዝ ኣሜሪካን ብሪጣንያን ዝወሰደታ ካሊኒንግራድ ጥራይ ድማ ተረፈታ ሕብረት ሶቪየት ቅድሚ ምፍራሳ መራሒኣ ዝነበረን እቲ ዘተኣታተወ ስርዓተ መሓዳድራ ንኽፈርስ ምኽንያት ከም ዝነበረ ዝንገረሉን ሚካኤል ጎርባቸቭ ከዓ ከም ህያብ ብምቁፃር ካሊኒንግራድ ናብ ግዝኣት መሬት ሃገረ ሊትዌንያ ክትፅምበር ወሰነ ይኹን እምበር ሊትዌንያ ነታ ብጎርባቸቭ ዝተመጠወትላ ግዝኣት ክትፅምብራ ፍቓደኛ ኣይነበረትን ሊትዌንያ ን15 ኪሎሜትር ስፍሓት ዘለዎ እሞ ከዓ ወደብ ዝውንን ስትራቴጂካዊ ቦታ ከም ህያብ ተበርኪቱላ ኣየድልየንን እዩ ምባላ ኣብ ግዚኡ ከም ዓብ ዕሽነት እዩ ተቆፂሩ ነይሩ ፖለቲከኛታት ሊትዌንያ ግን ኣይንደልን ብምባል ንካሊኒንግራድ ምሕሳሞም ወይ ኣዝዮም ዓያሹ ወይ ድማ ንነገራት ብዝተፈላለየ ሸነኹ ዝርእዩ ኣዝዮም በላሕቲ ክኾኑ ነይሮም ውፅኢቱ ድማ እዩ ነቲ ዝወሰድዎ ስጉምቲ ዓሻን በሊሕን ብምባል ዝውስኖ እቶም ናይ ሽዑ መራሕቲ ሊትዌንያ ብተግባራት ሩስያ ኣዝዮም ተገሪሞም ነይሮም ጎርባቸቭ ነታ ግዝኣት ክህበኩም ምባሉ ድማ ገለ ዝሓሰቦ ከም ዘለዎም ደምዲሞም ሎሚ በቲ ዝወሰድዎ ስጉምቲ ህዝቢ ሊትዌንያ ወትርዮም ዘመስግኖም ምክንያቱ እቶም ናብ 1 ሚልዮን ዝጽጋዕ ብዝሕ ዝነበሮም ነበርቲ ካሊኒንግራድ ናብ ሊትዌንያ ተጸምቢሮም እንተዝነብሩ ንሃገራዊ ኣቃውማ ሊትዌንያ መዛብዕዎ ሩስያ ድማ በትፈሪሳቶ ዝነበረት ከም ዘይትቕጽል ንቁስላ ምስ ሓዊላ ንካሊኒንግራድ ጥራይ ዘይኮነ ንብሙልኣ ሊትዌንያ ናተያ ብምባል ክትርንፋ ከም ትሓስብ ካብ መራሕቲ ሊትዌንያ ተቃውሞ ምስ ገጥማ ድማ ረፈረንደም ወይ ድማ ህዝበ ምርጫ ይገበር ምበለት እቶም 1 ሚልዮን ዝበጽሑ ምስ ምጽምባር ካሊኒንግራድ ሊትዌንያውያን ዝኾኑ ዜጋታት ሩስያ ድማ ምስ ወላዲ ሃገርና ሩስያ ይሕሸና ምበሉ ብኸምዚ ድማ እቲ ኣብ 2014 ኣብ ክሬምያ ዘጋጠመን ሓደ ካብ ጥንቅቲ ክሳብ ሕጂ ዝካየድ ዘሎ ኩናት ዝኾነን ምጥቕላል ግዝኣት ዩክሬን ዝነበረት ክሬምያ ናብ ሩስያ ኣቀዲሙ ኣብ ሊትዌንያ መጋጠመ ነይሩ ማለት እዩ ሎሚ ካሊኒንግራድ ካብ ሩስያ ኣስታት 370 ኪሎሜትር ርሒቓ ትርከብ ግዝኣት ወላደ ሃገር ሩስያ 86 ሚእታዊት ካብ ዜጋታታውን ናይ ሩስያ ዓሌት ዘለዎም እዮም ካሊኒንግራድ ንሩስያ ትህቦ ቁጠባውን ወተሃደራውን ጥቕምታት ኣዝዩ ልዑልን ብዝኾነ ይኹን ዋጋ ክትመን ዘይከኣልኒ ኣብ ማእከል ኣባላት ኔቶ ዝኾና ሃገራት ልዑል ወተሃደራዊ ሰራዊትን ኣጽዋርን ከተዋፈር ዝሕግዛ ቦታ ድማ እዩ
እቲ ኣብ ካሊኒንግራድ ዝርከብ ወደብ ድማ ዘይ ከምቲ ኣብ ምብራቃዊ ክፋል መሬታት ዝርከብ ወደብ ማዩ ብበረድ ዝሽፈነሉ ወቅቲ ዘይብሉ ዓመት ምሉእ መራኸብ ክቕበል ዝኽእል ብምዃኑ ቁጠባዊ ኣበርክትኡ ኣዝዩ ልዑል እዩ። ልዕሊ ኩሉ ግን እቲ ሓያል ሓይሊ ባሕሪ ሩስያ ናይ ባሕሪ ባልቲክ ህላውኡ ንኸረጋግጽ ኣዝዩ ሓጋዚ ቦታ እዩ። ኣዝዩ ዘመናዊ ስርዓት ጸረ ነፈርቲ ካብ ምድርና ብሰማይ ዝውንጨፍ ሚሳይል ምንቅስቓሳት ኔቶ ኣብቲ ከባቢ ብዝግባእ ዝስልን ዝከታተልን ራዳር ኣጋር ሰራዊትን ኣባላት ፍሉይ ሓይሊ ኮማንዶን ወላዳ ሩስያ ብወግዒ ትግለጾ ናይ ዓለምና ቀዳመይቲ ዝገብራ ኒኩሌራዊ ሓይላ ኣብዚ ቦታ ከም ዝርከብ እዩ ዝግለጽ። ኔቶ ኣብ ፖላንድን ኣብ ከባቢ ባሕሪ ባልቲክ ዘለዋ ሃገራትን ልዑል ወተሃደራዊ ዓቕሚ ከዋፍር ዝገብሮ ድማ እዚ ምኽንያት ምዃኑ ዝነገር ኣይግበሮ። ኣብ መንጎ ሩስያን ኔቶን ዝኾነ ናይ ጸጥታ ወጥሪ ወይ ኩናት ምስ ዝፍጠር ድማ ኔቶ ንባሕሪ ባልቲክ ከይጥቀም ብምኽልካል ነቲ ኩናት ኣብ ርሑቕ ቦታታት እትገብረሉን ንኣባላት ኔቶ ዝኾና ሃገራት ላትቪያ፣ ሊትዌንያን፣ ኢስቶንያን ከዓ ካብ ኔቶ ክትንጽለን ዘኽእላ ስትራቴጂካዊ ቦታ እዩ። ሩስያ ናይ ዓለምና ዝበዝሑ ተኸተልቲ ሃይማኖት ኦርቶዶክስ ዝኾኑ ህዝብታት ዝነብሮ ሃገር እያ። ሃይማኖት ክርስትና ብ988 ዓመተ ምህረት ድሕሪ ልደተ ክርስቶስ እዩ ናብ ሩስያ ኣትዩ። ካብቲ ግዜ ተጀሚሩ ድማ መንግስታዊ ኣመሓዳድራ ሩስያን ባህሊ ህዝባን ልዑል ጽልዋ ሃይማኖት ክርስትና ዘለዎ እዩ። ብርግጽ ኣብ ግዜ ኮሙኒዝም ቤተ ክርስቲያን ብዙሕ መከራን ስደትን ኣጋጢምዋ ነይሩ እዩ። ይኹን እምበር ነቲ ሃይማኖት ይኹን ነቶም ኣመንትስ ከጥፍኦም ኣይከኣለን። ብ1991 ዓመተ ምህረት ሕብረት ሶቪየት ምስ ፈረሰት ቤተ ክርስቲያንና ናብቲ ቅድሚ 1000 ዓመታት ዝነበረ ኣገባብ ብምምላስያ ብናጽነትን ንጥፈታታ ከተካይድ ዝጀመረት። ሎሚ ንፕሬዝደንት ሩስያ ቭላድሚር ፑቲን ሓዊስካ ኦርቶዶክሳዊት ቤተ ክርስቲያን ሩስያ ኣስታት 100 ሚልዮን ኣመንቲ ኣለዋ። ብዙሕ ግዜ ንሓደ ቆራሪ ቦታ ሳይቤርያ ዝበሃል ቅጽል ስም ይወሃብ እዩ። እቲ ሓቀኛ ሳይቤርያ ግን ኣብ ሩስያ ይዝርከብ። ሳይቤርያ ጥራይ ድማ ካብ ጠቕላላ ስፍሓት መሬት ሩስያ ነቲ 77 ሚእታዊት ይሽፍን። 9 ሚእታዊት ካብ ጠቕላላ ስፍሓት መሬት ዓለምና ማለት ድማ እዩ። ሳይቤርያ ልዑል መጠን ተፈጥሮኣዊ ሃብቲ ዘለዎ ዞባ እዩ። ሩስያ 80 ሚእታዊት ነዳዲኣን 85 ሚእታዊት ተፈጥሮኣዊ ጋዛን ካብ ሳይቤርያ ተውፅኦ። ሳይቤርያ ከሰል ወርቅን ኣልማዝን ዝርከቦ ቦታ እውን እዩ። ልዑል መጠን ጫካ ዘለዎ ቦታ ብምዃኑ እውን ጣውላን ካልእ ናይ ዕንጨይቲ ውፅኢት ዝኾነ ኣቕሓን ብምፍራይ ኣብ ቁጠባ ሩስያ ዓብ ኣበርክቶ ዘለዎ ዞባ እዩ። ኣብ ዞባ ሳይቤርያ ዝነብሩ ዜጋታት ብዙሖም 33 ሚልዮናት ኣቢሉ ዝግመት። ን23 ሚእታዊት ካብ ጠቕላላ ብዝሒ ህዝቢ እቲ ሃገር ይሽፍኑ ማለት ድማ እዩ። ሳይቤርያ ኣዝዩ ቆራርን ብበረድ ዝተሸፈነን ቦታ እዩ። መጠን ዛሕልት ዞባ ድማ ክሳብ ኣሉታ 60 ዲግሪ ሴልሲየስ ኣቢሉ ይበጽሕ። እዚኣ ንኣብነት ኣብ ሳይቤርያ ትርከብ ያኩስኪ ተባሂላ ትፍለጥ ከተማ እያ። ኣብዚ ቦታ ልዕሊ 5 ሜትሮ ኣርሒቕካ ክትርኢ ኣይትኽእልን ኢኻ። ኣሉታ 70 ዲግሪ ሴልሲየስ ዛሕሊ ተመዝጊብሉ ዝፈልጥ ቦታ ድማ እዩ። ኣብዛ ከተማ ዝነብሩ 300,000 ሩስያውያን ግን ኣለዉ። ኣብዚ ቦታ ዛሕሊ ልክዕ ከም ሓዊ ዘቃጽል። ኣብዚ ቦታ ከም ገለ ተጋጊኻ ጥራይ ኢድካ ሓፂን ምስ ትትንክፍ ክሳብ ሰብ መጺው ዘገላግለካ ኣብ ኢኻ ተጣቢቕካ ትተርፍ። ምስ መጻምትኻ ክትሰዓዓም እውን ብፍጹም ኣይትኽእልን። ኣብ ከተማ ያኩስኪ ሞተረ መኪና ይጠፍእን እዩ። እቲ ምኽንያት ድማ ዘይቲ ናይቲ ሞተረ ብቕጽበት ናብ በረድ ስለ ዝቕየር ነታ መኪና ተመሊስካ ከተተስዓ ኣይትኽእልን። ስለ ዝኾነ ድማ መኪና ሞተርኣ ከይጠፍአት ክትጸንሕ ኣለዋ። ከም ገለ ክትብል እንተ ጥፊእካያ ግን ደጊምካ ንኽትውልዓ ኣብ ልዑል ዋጋ ዝሓቱ መሞቕ ዘለዎም ናይ ፓርኪንግ ቦታታት ከተሕድራ ይግባእ። ሎሚ ግን ከምዚኦም ዝኣመሰሉ ናታሻ ዝበሃሉ ሙቐት ክዕቅቡ ዝኽእሉ ናይ መኪና መሸፈኒታት ንነበርቲ እፎይታ ክህቡ ክኢሎም ኣለዉ። ነበርቲ ዞባ ሳይቤርያ ምስ ርእሰ ከተማ ሃገር ሞስኮ ብባቡር ዝራኸቡ ኮይኖም እቲ ብትራንስ ሳይቤርያ ዝፍለጥ መስመር ባቡር ድማ ናይ ምድርና ዝነውሐ መስመር ባቡር እዩ። ብሸሞንተ ዝተፈላለየ ኣቆጻጽራ ሰዓት ዝጥቀማ ዞባታት ን13 ዓበይቲ ከተማታትን ድማ ቆሪጹ ይሓልፍ። ካብቲ ሞስኮ ተደኪናትሉ ዘላ ምዕራባዊ ጫፍ ክሳብ ምብራቃዊ ጫፍ ኣስታት 9289 ኪሎ ሜትር ድማ ይዘርጋሕ።
ንኽህነፅ ጥራይ ካብ 1891 ክሳብ 1916 ዓመተ ምህረት ሙሉእ 25 ዓመታት ወሲዱ ካብ ሞስኮ ተበጊስካ ናብ ምብራቃዊ ጫፍ ንኽትበጽሕ ድማ ብዘይ ምቁራጽ ን6 መዓልታት ክትጓዓዝ ኣለካ። እቲ መስመር ንሃገራት ብምቁራጽ ንሩስያዊት ከተማ ሞስኮ ምስ ቻይናዊት ከተማ ቤጂንግን ማንቹርያን ከምኡውን ንሞስኮ ምስ ሞንጎልያ ይራኽበን። ሩስያ ግን ክርስቲያናት ጥራይ ዝነብሮ ሃገር ኣይኮነትን። ብቺቺንያ ዝፍለጥ 95 ሚእታዊት ካብ ህዝቡ ተኸተልቲ እምነት ምስልምና ዝኾነ ዞባውን ኣለዎ እዩ። ህዝቢ ቺቺንያ ካብ ወላደ ሃገሮም ሩስያ ንምንጻል ብዘቕረብዎ ናይ ናጽነት ሕቶ 2 ግዜ ኣንጻር ሩስያ ደማዊ ኩናት ዝገጠሙ ህዝቢ እዮም። ኣብ ካልኣይ ኩናት ዓለም ብፍላይ ድማ እቲ ሃገር ኣብ ትሕቲ መሪሕነት ስታሊን ኣብ ዝነበረትሉ ግዜ ምስ ጀርመን ወጊንኩም ብምባል ከቢድ በደል ወሪድዎም። ብ1991 ዓመተ ምህረት ሕብረት ሶቪየት ምስ ፈረሰት ቺቺንያ ከም ኩለን ግዝኣታት ሕብረት ሶቪየት ነበር ናጽነታ ኣወጀት። በዚ ምኽንያት ድማ ካብ 1994 ክሳብ 1997 ዓመተ ምህረት ን3 ዓመታት ዝጸንሐ ደማዊ ኩናት ተኻይዱ። ኣብ መወዳእታ ተኽሲ ደው ብናይ ምባል ስምምዕ ከም ዝሃድኡ ተገይሩ። ይኹን እምበር ዕጫ ዞባ ቺቺንያ ገና ኣብ ጠልጠል ዝገደፈ ብምንባሩ እቲ ን10 ዓመታት ዝጸንሐ ኩናት ቺቺንያ ብ1999 ዓመተ ምህረት ደጊሙ ተወልዐ። ን10 ዓመታት ብምጽናሕ ድማ ብ2009 ዓመተ ምህረት ቺቺንያ ኣካል ግዝኣት ሃገረ ሩስያ ግን ከኣ ርእሰ ምምሕዳራዊት ኮይና ክትቅጽል ኣብ ስምምዕ ተበጽሐ። ቁጽሪ ህዝቢ ቺቺንያ 1.5 ሚልዮን ኣቢሉ ዝግመት ኮይኑ እታ ዞባን ህዝባን ድማ ብጥብቂ ዝኾነ ሃይማኖታዊ ኣመሓዳድራ ተገዚኡ ዝኸይድ ስለ ዝኾነ ድማ ኣብ ውሱናት ቦታታት ንሱውን ድሕሪ ምሸት ሰዓት 8 ተዘይኮይኑ ኣብ ካልኦት ዞባታት ሩስያ ብዝተፈለየ ኣብ ቺቺንያ ዝኾነ ዓይነት ኣልኮል ኣይሽየጥን እዩ። ሞስኮ ርእሰ ከተማ ሩስያ ኮይና ኣብ መላእ ሩስያ ዝዓበየት ከተማ እውን እያ። 12 ሚልዮን ነበርቲ ድማ ኣለዋ። ማእከል ፖለቲካ ቁጠባን ባህልን ሩስያ ድማ እያ። ንቤተ መንግስቲ ሩስያ ዝኾነ ክሬምሊን ቀያሕ ኣደባባይን ቲያትር ቦልሾይን ሓቂፋ ዘላ ከተማ ድማ እያ። ሞስኮ በት ዘለዋ ኣዝዩ ንጹህ ግሩም ትርኢት ዘለዎ ከምኡ ድማ ሕሱር ኣገልግሎት መጓዓዝያ ባቡር እትፍለጥ ከተማ እያ። እቲ ናይ ባቡር መጓዓዝያ ድማ ኣብ መዓልቲ ንኣስታት 9 ሚልዮን ተጓዓዝቲ ኣገልግሎት ይህብ። ንኣብነት እዚ ንሪኦ ዘለና መደበር ባቡር ቅድሚ 70 ዓመት ኣብ ዘመነ ስታሊን ዝተሃንጸ ኣብ ማእከል ሞስኮ ዝርከብ ኪቭስካያ ተባሂሉ ዝፍለጥ መደበር ባቡር እዩ። ኣሪገ ከይበለ ድማ ክሳብ ሎሚ ንዓማዊሉ የገልግል ኣሎ። ናብ ከተማ ሞስኮ ናይ ምብጻሕ ዕድል ምስ ዘጋጥመኩም ክልተ ምስ እተተግብርዎም ዘይርሳዕ ትዝታ ክገድፍልኩም ዝኽእሉ ነገራት ወስከን ኣብለልኩም። እቲ ቀዳማይ ኣብታ ኣዝያ ምጭውት ዝኾነት ከተማ ሞስኮ ወክ ወይ ድማ እግሪ ጉዕዞ ምግባር ድኽም እንተይልኩም ድማ በተን ዘመናውያን ባቡራታ ምጓዓዝ። ባቡራት ሞስኮ ከም ኣብ ገለ ሃገራት ዘለዋ ባቡራት ኣገልግሎት ንኽህባኻ ብዙሕ ኣይጸቢያኻን እየን። እታ ትሳፈረላ ባቡር ምስ ተምልጠካ ታስዒባ ትመጽእ ባቡር ንኽትመጸካ ልዕሊ 2 ደቓይቕ ኣይወስደላን እዩ እንተበልና ምግናን ኣይከውንን። ጠቕላላ ኣብ ሞስኮ ዝርከብ መንገዲ ባቡር 490 ኪሎ ሜትር ንውሓት ዘለዎ ኮይኑ 15 መስመራትን 276 መደበራትን ድማ ኣለዎ። መብዛሕትኦም መስመራት ኣብ ትሕቲ ምድሪ ዝተሃንጹ ብምዃኖም ካብ ሓደ መስመር ናብቲ ካልእ ንኽትቅይር ኣዝዩ ቀሊል ይገብሮ። ናይ ሞስኮ ትሕተ ምድራዊ ኣገልግሎት ባቡር ግን መደበር ባቡር ጥራይ ዘይኮነ መስሕብ በጻሕቲ እውን እዩ። ሩስያውያን በጻሕቲ ናብ ሙዚየም ክመጽዎም ኣይጽበዩን እዮም። እንታይ ደኣ ነቲ ሙዚየም ናብቲ በጻሕቲ ዘለዎ ቦታ ዝወስድዎ ስለ ዝኾነ ድማ እዚ ኣብ ትሕቲ ምድሪ ዝተደኮነ መደበራት ባቡር መስሕብ ብርክት ዝበሉ በጻሕቲ ካብ ዝኸውን ነዊሕ ግዜ ኣቁፂሩሎ። እዚ መደበር ባቡር ጸጥኡ እውን ዝተሓለወ እዩ። ኣይግበሮ ዝኾነ ተባራዕ ፈንጂ ናብቲ መደበር ባቡር ምስ ዝኣቱ ስርዓት ድሕነት እቲ መደበር ባቡር ብቕጽበት እዩ ኣብ ዝንዕዘቦ ዘለና ሳንዱቕ ብምእታው ዘበርዕኖ። ሞስኮ መንግስቲ ሩስያ ማለት ክሬምሊን ዝርከበላ ከተማ እውን እያ። ክሬምሊን ኣብ ማእከላይ ክፍለ ዘመን ካብ ዝተሃንጹ ኩሎም ቤተ መንግስታት ብዕብየቱን ጽባቕኡን መዳርግቲ ዘይርከቦ ቤተ መንግስቲ እዩ። ዙርያኡ ብ2 ኪሎ ሜትር ስፍሓት ዘለዎ መንደቕ ዝተሓጽረ ኮይኑ ኣፍ ደገቲ
ቤተ መንግስት ሰጊርካ ንውሽጢ ገጽካ ምስ ተኣቱ ድማ መጀመርታት ትረኽቦ ቤተ ክርስቲያን እዩ ነቲ ቤተ ክርስቲያን ብምስጋር መሊስካ ንውሽጢ ገጽካ ምስ ትግስግስ ድማ ኣብያተ ጽሕፈት መንግስቲ ትረክብ ካብዚ ቀጺልካ ንውሽጢ ክትኣቱ ግን ኣይፍቀደካን እዩ ምክንያቱ ካብኡ ቀጺልካ ትረኽቦ ስፍራ እቲ ዝሓየለ ሰብ ዓለምና ተባሂሉ ዝግለጽ ቭላድሚር ፑቲን ዝነብረሉ ስፍራ ስለ ዝኾነ ብዙሓት ሰባት ብዛዕባ ካይዳ ፑቲን ብዙሕም ዝብሉ ገለ ምስቲ ሞያ ቅርበት ዘለዎም ወገናት ከም ዝሕብርዎ እንተደኣ ኮይኑ ግን ኣካይዳ ወይ ኣሳጉማ ፑቲን ናይ ስልጡናት ደቂ ተባዕትዮ ኣካይዳዩ እዮም ዝብልዎ ጉዳይ ኣካይድኡ ዘተሓሳሰቦም እንግሊዛውያንን ኔዘርላንዳውያንን ተመራመርቲ ስለምንታይ ፑቲን በዚ መንገዲ ይስጉም ብምባል ምርምር ኣካይዶም ነይሮም እዮም መልሲ ምርምሮም ዝረኸብዎ ግን ካብ ሳይንስ ዘይኮነ ካብ ትካል ጸጥታ ሕብረት ሶቪየት ነበር KGB እዚ ናይ ሎሚ ፕሬዝዳንት ሩስያ ፑቲን ኣብ 1980ታት ሓላፊ KGB ዝነበረው KGB ድማ ኣባላቱ ብረቶም ብየማናይ ኢዶም ምእንቲ ክሕዙ ናብ ወገን ጸጋም ዝብል ብምባል ጸጋመይቲ እግሮም እንዳቀደሙ ክስጉሙ ይዝእዝዝ እዚ ሜላዚ ኣብ ግዜ መጥቃዕቲ ቅልጡፍ ንኽትከውን ሓጋዝዩ ድማ ይብሉ ሰብ ሞያ ተዓውዲ ፑቲን ጥራይ ዘይኮነ ግን ሰርጌይ ላቭሮቭን ካልኦት ብዙሓት ብስልጠና KGB ዝሓለፉ ሰልጠንትን በዚ ምኽንያት እዚ ምስ ናይ ፑቲን ብዝመሳሰል መንገዲ ክኸድዮም ተራዮም ፑቲን ካባዶ ተበጊሱ ሓያል ሰብ ዓለምና ክኸውን ዝኽኣለ ፍጡር እዩ ኣብ ሓጉኡ ንፑቲን እሙን ስራሕ መግቢ ሌኒንን ስታሊንን ነይሩ ሓደ መዓልቲ ድማ ፑቲን ገና ተማሃራይ ኣብ ዝነበረሉ ግዜ ሃንደበት ናብ ቤት ጽሕፈት KGB ብምኻድ ማዕጾኦም ኩሕኩሐ እንታይ ደሊኻ ምስ ተባህለ ድማ ሰላይ ክኸውን ደልየ ኣለኹ ብምባል መለሰ ኣብቲ ቤት ጽሕፈት ዝጸንሕዎ ሓለፍቲ ድማ ብኹነታት እቲ ገና ተማሃራይ ሃይስኩል ዝነበረ ፑቲን ኣዝዮም ተገረሙ KGB ስለ ዝደለኻ ጥራይ እተኣትዎ ዘይኮነ ልዑል ክእለትን ፍልጠትን ዘለዎም ሰባት መልሚሉ ጥራይ ከም ዝቆጽር ሰላይ ክኸውን እንተደኣ ደልዩ እንተወሓደ ኣብ ዓውዲ ሕጊ ዲግሪ ክህልዎ ከም ዘለዎ ነጊሮም ኣፋነዎ መንእሰይ ፑቲን ከዓ ነታ ዝበልዎ ኣብ ስኑ ነኸሳ 7 ዓመታት ጸኒሑ ድማ ናይ ሃይስኩል ትምህርቲ ወዲኡ ኣብ ዓውዲ ሕጊ ቀዳማይ ዲግሪ ብምርካብ ናብ ቤት ጽሕፈት KGB ብምኻድ ሕጅኸ እንታይ ተርፈን ንበሎም ድሌቱ ሰሚሩ ድማ ካብ ሰላይ ምዃን ሓሊፉ በቲ ዝፈትዎ ዓውዲ ስለያ ናይ ኮሎኔል ማዕርግ ክረክብ ካለ ሓንሳብ ፈረስ ከጋልብ ሓንሳብ ጁዶ ክወዳደር ሓንሳብ ሞተረኛ ክኸውን ሓንሳብ ሃዳን ክቕየር ዝርአ ድማ ብሰንክቲ ኣብ ስልጠና KGB ዝቐሰሞ ኩሉ መዳያዊ ስልጠናታት ምዃኑ ይእመን ሎሚ ንዝኾነ ይኹን ሰብ ናይ ዓለምና ሓያላት ሰባት ተቐሰለይ ምስ ትብሎ ፑቲን ኢሉ ክጅምር ናይ ግድን እዩ እንሆ ድማ ربع ዘመን ሓሊፉ ካብ 2000 ዓመተ ምህረታት ሒዙ ክሳብ ሎሚ ንዓባይ ሃገር ሩስያ ኣብ ምምራሕ ይርከባሎ ኣብ ድርኩኺት ምፍራስ ዝነበረት ድኽምቲ ሩስያ ተቐቢሉ ድማ ብወተሃደራዊ ዓቕሚ ጂኦፖለቲካዊ ጽልዋን ቁጠባን ካብ ዝሓየለ ሃገራት ዓለምና ክገብራ ክኢሉሎ ፑቲን ኣብ ሓንቲ ካብ ጉሩማት ከተማታት ሩስያ ዝኾነት ከተማ ሴንት ፒተርስበርግ ተወሊዱ እታ ከተማ ሩስያዊት ቬኒስ ተባሂላ ትጽዋዕ ምስታ ኣብ ኢጣልያ ትርከብ ከተማ ቬኒስ ዘመሳሰላ እንተሎ ድማ ኣብ ማይ ዝተሃንጸት ምዃናዩ ጴጥሮስ ዓቢ ንከተማ ኣምስተርዳም ንኸምስላ ዝሃነጻ ከተማ ድማያ ብኣርክቴክቸር ናይ ሙዚየምን ቲያትርን ህንጻታት ድማ ትፍለጥ እቲ ኣብ ሴንት ፒተርስበርግ ዝርከብ ትሕተ ምድራዊ መስመር ባቡር ናይ ዓለምና ዝዓመቐ መስመር ባቡር ኮይኑ ዕምቆቱ ድማ ኣስታት 100 ሜትሮ ንታሕቲ ቢሉ ይኸውን ሓደ ካብቲ ንሩስያ ሓያል ሃገር ክትከውን ዝገበራ ቀንዲ ምኽንያት ናይ ነዳዲ ሃብታዩ ኣብ መዓልቲ 10 ሚልዮን በርሚል ነዳዲ ከተፍርት ትኽእል ዋጋ ነዳዲ ኣብ ዕዳጋታት ዓለም ናይ ምውሳን ዓቕሚ ዘለዋ ሃገር ድማያ ብደረጃ ዓለም ድማ ሳልሰይቲ ዝበዝሐ ነዳዲ እተፍሪ ሃገር እያ ተፈጥራዊ ጋዝ መጽኻ ድማ ኣብ ዓመት 430 ቢልዮን ኪዩቢክ ሜትር ብምፍራይ ኣብ ዓለም ቀዳመይትያ 3 ሚእታዊት ካብ ጠቕላላ ሰደድት ሃገርን ልዕሊ 30 ሚእታዊት ዓመታዊ ኣታውት ሃገርን ድማ ምስ ሃብቲ ነዳዲ ዝተኣሳሰርዩ እዚ ጥራይ ዘይኮነ ግን ነዳዲ ንጸላእታ ሃገራት ፈተውቲ እትቕይረሉ ኣገዳስ መሳርሒ እዩ ኤውሮጳውያን ሃገራት ካብ ድሕሪ ምዝዛም ካልኣይ ኩናት ዓለም ጀሚሩ አንጻር ሩስያ በብእዋኑ ዝለዓል ዝተፈላለየ ምኽንያታት ዘለዎ ዘይምስማዕ
ኣጋጢሞን እዩ ማዕረኽ እንደይ ይጸልኣን ምስማዕ ተኣብየንን ግን ኩሉ ግዜ ካብዛ ሃገር እዚኣ ዝደልዮ ነገር ኣለወን ንሱ ድማ ሃብቲ ነዳዲ እዩ ሎሚ ኣህጉር ኤውሮጳ ካብ ትህልኾ ነዳዲ ነት 30 ሚእታዊት ካብታ ኣምሪራ ትጸልኣ ወላደ ሃገር ሩስያ ትረኽቦ ብዛዕባ ወታደራዊ ዓቕሚ ሩስያ ገለ ሓበሬታ ብምሃብ መደምና ክንዛዝም ሓደ ካብቲ ሩስያ ብዓለም ደረጃ ትፍለጠሉ እትኽበረሉን እትፍርሓሉን መዳያት መዳይ ወታደራዊ ዓቕማ እዩ ሩስያ 1 ሚልዮን ምዱብ ሰራዊትን 2 ሚልዮን ዕቑር ሰራዊትን ኣለዋ ነታ ሃገር ከቢድ ፀጥታዊ ሓደጋ ምስ ዘጋጥማ ካብቲ 146 ሚልዮን ዝግምገም ቁፅሪ ህዝባ እቶም 34 ሚልዮን ተመልሚሎምን ወታደራዊ ስልጠና ወሲዶምን ኣብ ኪናት ክሳተፉ ዝኽእሉ እዮም ካብ ዓለም ድማ ንኣሜሪካ በሊፃ ዝበዝሐ ኒውክሌራዊ ኣጽዋር ዓጢቓ ዘላ ሃገር እያ ወተሃደራዊ ኣጽዋር ብምፍራይን ንሰደድ ብምቕራብን እውን ንኣሜሪካ ስዒባ ካልአይቲ እትስራዕ ሃገር እያ ኣብ ዝተፈላለዩ ወተሃደራውያን ዓቕምታት እውን ንኣሜሪካ ብምስዓብ ወትሩ ኣብ ካልኣይ ደረጃ ትስራዕ እምበኣርከስ ክቡራት ተዓዘብትና ንሎሚ ዘዳለናዮ ንሃገር ሩስያ ዝድህስስ መደብ እዚ ዝተኸታተልኩም ወይ ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር ላይክ ሳብስክራይብ ብምባል ደግፉና እንዳበልና ንፍለየኩም ሰላም